ህያብ ንኹሉ ኣጋጣሚታት ብዝብል ቴማ ብ28 መጋቢት ኣብ ቀጽሪ ኤክስፖ ዝተኸፍተ መበል 13 ምርኢት መጻሕፍቲ ኣብ መጻእቲ ወለዶታት ባህሊ ንባብ ዝኹስኩስ ኣገዳሲ መድረኽ ምዃኑ በጻሕቲ ገሊጾም። ኣቶ እስቲፋኖስ ገብረኪዳንን ተማሃሪት ልዋም ካሕሳይን ንኤሪና ኣብ ዝሃብዎ ሓበሬታ፣ ምንባብ ሓይሊ ስለ ዝኾነ ምርኢት መጻሕፍቲ ነዚ ሓይሊ እዚ ዝድርዕ ተራ ከም ዘለዎ ብምጥቃስ፣ ዝደለኻዮ ዓይነት መጽሓፍ ኣብ ውሽጢ ሓደ ቀጽሪ ክትረኽቦ ስለ ትኽእል እውን ተወሳኺ ብልጫ ከም ዘለዎ ኣብሪሆም። እዚ ኣብ ኢንዱስትሪ ሕትመት ዝነጥፉ ልዕሊ 140 ትካላትን ውልቀ ሰባትን ዝሳተፍዎ ዘለዉ ምርኢት መጻሕፍቲ፣ መርኣያ ናይቲ ብቑዕ ፍልጠት ዝዓጠቐ መንእሰይ ወለዶ ንምኹስኳስ ዝካየድ ጻዕሪ ከም ዝኾነ ዝገለጹ መምህር ካሕሳይ ኣስፍሃን ተማሃራይ ናሆም ዘርኣይን ድማ፣ ቀሪቡ ዘሎ መጻሕፍቲ ምስ ኣብ ደገ ዝሽየጥ መጻሕፍቲ ብዓይነቱን ዋጋኡን ዝሓሸ ኮይኑ ከም ዝረኸብዎ ጠቒሶም፣ ወለዲ ብግቡእ ክጥቀምሉ ተማሕጺኖም። መኽሰብና ምልላይ ምስ ፍርያትና እዩ ዝበሉ ትሕዝትኦም ኣብቲ ምርኢት ካብ ዘቕረቡ ኣቶ ኤፍሬም ተኽላይን መምህር ኣብርሀት ምስግናን፣ ነቲ ተፈጢሩ ዘሎ ባይታ ብግቡእ ብምግንዛብ፣ ተጠቀምቲ ብፍላይ ድማ ተማሃሮን መምህራንን ነቲ ቀሪቡ ዘሎ ምርኢት ክዕዘቡን ዘድልዮም ብዝሓሰረ ዋጋ ክገዝኡን ተላብዮም። ናይ ሎሚ ዓመት መበል 13 ምርኢት መጻሕፍቲ ኣብ ከተማ ኣስመራ ክሳብ 6 ሚያዝያ፣ ኣብ ዞባታት ድማ ካብ 11 ክሳብ 13 ሚያዝያ ከም ዝቐርብ ተፈሊጡ። ካብ 27 ክሳብ 30 መጋቢት ኣብ ኮሌጅ ሕርሻ ሓመልማሎ ክካየድ ዝቐነየ መዛዘሚ ቅነ ሓምሻይ ፌስቲቫል ላዕለዎት ትካላት ትምህርቲ ኤርትራ ብውዑይ መንፈስ ተዛዚሙ። ልኡኽ ኤሪና ያሲን ሳልሕ ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ንኣርባዕተ ኣዋርሕ ኣብ ኩለን ኮሌጃት ሃገርና ክካየድ ዝጸንሐ ሓምሻይ ፌስቲቫል ላዕለዎት ትካላት ትምህርቲ ኤርትራ ካብ 27 ክሳብ 30 መጋቢት ኣብ ኮሌጅ ሕርሻ ሓመልማሎ ብዝተኻየደ ስፖርታውን ትምህርታውን ውድድራት፣ መጽናዕታዊ ወረቓቕትን ባህላዊ ምርኢትን ዘጠቓለለ ስነ ስርዓት ተዛዚሙ። ኣብቲ መዛዘሚ ዕለት ንተሳተፍቲ ተምሃሮ ሰሚናር ዘካየደ ሚኒስተር ትምህርቲ ኣቶ ሰመረ ርእሶም፣ በብዓመቱ ኣብ ላዕለዎት ትካላት ትምህርቲ ዝካየድ ውድድራት ብቐንዱ ዓቕምን ብቕዓትን መንእሰያት ንምፍታሽን ንምድራዕን ምዃኑ ጠቒሱ፣ ሕብረተሰብ ብሓፈሻ መንእሰያት ድማ ብፍላይ ንቕሓቶም ብምብራኽ ንዓኣቶምን ንሃገሮምን ዒላማ ዝገበረ ውዲታትን ሽርሕታትን ንምፍሻል ኣበርቲዖም ክሰርሑ ኣዘኻኺሩ። ከምዚ ዝበለ ናይ መንእሰያት ዋዕላን ምትእኽኻብን ኣብ መደባት መኸተን ልምዓትን ሃገር ዓቢ እጃም እዩ ዘለዎ ዝበለ ሚኒስተር ሰመረ፣ መንእሰያት ተረከብቲ ሕድሪ ብምዃኖም ብሃገራዊ ክብርታት ክኹስኮሱ ከም ዝግባእ ድሕሪ ምብራህ፣ ዘካየድዎ ቅነ ንሓድሕዳዊ ፍቕርን ምትሕልላይን ዘሐይል፣ ከምኡውን ኣፍራይነት ዘደንፍዕ ጥሙር ረብሓ ስለ ዘለዎ ዕላማኦም ንምውቃዕ ከይተሓለሉ ክጽዕሩ ከም ዘለዎም ብሰፊሕ ኣረዲኡ። ኣቦ ወንበር ሓምሻይ ፌስቲቫል ላዕለዎት ትካላት ትምህርቲ ኤርትራ መንእሰይ ሮቤል ከበደ ኣብ ዘቕረቦ ጸብጻብ ድማ፣ ልዕሊ 1000 ተጻወትቲ ናይ ኩለን ኮሌጃት ኣብ 58 ጋንታታት ተጠርኒፎም ዘካየድዎ 158 ስሩዕ ውድድራት ብጽፈት ምዝዛሙ፣ ንዝነበረ ውህደትን ውዳበን ዘንጸባርቕ ከም ዝኾነ ብምጥቃስ፣ ንኹሎም መሻርኽቲ ምስጋና ኣቕሪቡ። ኣብ መወዳእታ ብውልቅን ብጋንታን ዝተዓወቱ ካብ ሚኒስተር ትምህርቲ ኣቶ ሰመረ ርእሶምን ዲን ኮሌጃትን ናይ ገንዘብ፣ ሜዳልያን ዋናጩን ሽልማት ክቕበሉ እንከለዉ፣ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ድማ ናይቲ ቅነ ጎብለል ብምዃን ዓባይ ዋንጫ ዓቲራ። ኣመሓደርቲ ከባቢታትን ኣነባበርቲ ዓድታትን ንኡስ ዞባ ሎጎ ዓንሰባ ውዳበ ህዝቢ ብምሕያል ኣብ ከባቢኦም ዝውጠኑ ማእታዊ ንጥፈታት ንምዕዋት ኣበርቲዖም ክሰርሑ ድልዋት ምዃኖም ኣረጋጊጾም። ንሳቶም ነዚ ዝገለጹ ኣብ ዞባ ዓንሰባ ከባቢታት ባልዋን ሓሽፈራይን ብህዝባዊ ማእቶት ዝተሰላሰሉ ንጥፈታት ምዕቃብ ማይን ሓመድን ድሕሪ ምዕዛብ ኮይኑ፣ ዝተዓዘብዎ ስራሕ ኣብ ከባቢኦም ውጽኢታዊ ክኸውን ከም ዝኽእል ብምግንዛብ፣ ተመሳሳሊ ስራሕ ንምዕማም እጃሞም ከበርክቱ ምዃኖም ኣነጺሮም። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ክኢላ ምዕቃብ ሓመድን ማይን ኣቶ ዘርኣይ ኖር ንዑደተኛታት ኣብ ዝሃቦ መብርሂ፣ እቲ ብወፈራዊ ማእቶት ኣብ ማይ ኩዕታትን ሩባታትን ዝተኻየደ ስራሕ፣ ፍግረ መሬት ኣብ ምክልኻልን ትሕተ ባይታዊ ማይ ኣብ ምህብታምን ልዑል ኣስተዋጽኦ ከም ዝገበረ ብምጥቃስ፣ ህዝቢ ረብሕኦም ስለ ዝተረድአ ብልዑል ተሳታፍነት ከም ዘሰላሰሎም ገሊጹ። ካብ ወከልቲ ህዝቢ ንኡስ ዞባ ሎጎ ዓንሰባ ኣመሓዳሪ ምምሕዳር ከባቢ ሊባን ኣቶ ገብረ ክብሮምን ኣመሓዳሪ መቐርካ ኣቶ ኣንጎሶም ኣስመላሽን ኣብ ዝሃብዎ ርእይቶ፣ ምስ ከባቢኦም ኣብ ዝመሳሰል ቅርጺ መሬት ዝተዓዘብዎ ስራሕ ብምድናቕ፣ መሬቶም ካብ ፍግረ መሬት ንምክልኻልን ትሕተ ባይታዊ ማይ ንምህብታምን ብተወፋይነት ከም ዝሰርሑን ከም ዝመርሑን ገሊጾም። ወይዘሮ ሓዳስ ኣማኑኤልን ወይዘሮ መኣዛ ዕቑባይን ድማ ዝተዓዘብኦ ስራሕ ውጽኢት ሓያል ውዳበን ውህደትን ከም ዝኾነ ብምጥቃስ፣ ኣብ ከባቢኦም ተመሳሳሊ ስራሕ ንምክያድ ድልውነተን ኣረጋጊጸን። ብኩለንትንኡ ብቑዕ መንእሰይ ንምምልማልን ንምህናጽን ውህደት ኩሉ ኣካላት ክሕይል ከም ዝግባእ ንተምሃሮ ቤት ትምህርቲ ማእከላይን ካልኣይን ደረጃ ሃዘጋ ኣብ ዝተገብረ ሰሚናር ተገሊጹ። ኣብቲ ተምሃሮ፣ ኮሚተ ወለድን መምህራንን ዝተረኽብሉ ኣኼባ፣ ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ በሪኽ ኣቶ ቀለኣብ ቀለታ፣ ነፍሲ ወከፍ ዜጋ ክመሃር ሓያል ጻዕሪ ይካየድ ከም ዘሎ ብምምልካት፣ ዜጋታት ነቲ ተፈጢሩ ዘሎ ዕድል ብግቡእ ክጥቀምሉ ኣዘኻኺሮም። ኣቶ ቀለኣብ ኣስዒቡ፣ መጻእን ምዕብልትን ሓንቲ ሃገር ኣብ ህላወ ብቑዕ መንእሰይ ስለ ዝምርኮስ፣ ተምሃሮ ብዲሲፕሊንን ሃገራዊ ክብርታትን ክህነጹ መሰረታዊ ምዃኑ ብምጥቃስ፣ ብኩለንትንኡ ብቑዕን ኣብ ምርግጋጽ ቁጠባዊ ዕቤት እጃሙ ዘበርክትን መንእሰይ ንምፍራይ ሓባራዊ ጻዕሪ ክካየድ ከም ዝግባእ ኣስሚሩሎ። ታሪኹ ብግቡእ ዝፈልጥን ክብርታቱ ዝዕቅብን መንእሰይ ካብ ገበንን ኣሉታዊ ስነ ምግባርን ነጻ እዩ ዝበሉ ሓላፊ መርመራ ገበን መደበር ፖሊስ ጻዕዳ ክርስትያን ሰርጌንተ ዮሃንስ ታደሰን ሓላፊ ሃማማተ ኣብ ንኡስ ዞባ በሪኽ መንእሰይ መልኣከ ተወልደን፣ ኣፍልጦ ሕጊ ዘለዎን ሕግታት ቤት ትምህርቲ ዘኽብርን ተምሃራይ ብኣብነት ዝጥቀስ ጸላዊ ምዃኑ ብምሕባር፣ ተምሃሮ ንዝግበረሎም ወፍሪ ተረዲኦም ክኸስብሉ ተላብዮም። ተምሃሪት ኣስቴር ኣብርሃም ንኤሪና ኣብ ዝሃበቶ ሓበሬታ፣ ዝተዋህቦም ኣስተምህሮ ኣብ ምምእዛኖም ዝህልዎ ተራ ቀሊል ከም ዘይኮነ ብምምልካት፣ ቀጻልነት ክህልዎ ኣዘኻኺራ። ኣብ መወዳእታ፣ ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ኣብ ዘስምዓቶ ቃል፣ ንተምሃሮ ዝወሃብ ዘሎ ሰሚናር ጽቡቕ ስነ ምግባር ዝኹስኩስ ምዃኑ ብምግላጽ፣ ቀጻልነቱ ንምውሓስ ከም ዝጽዕሩ ኣዘኻኺራ። ከም ኣካል ናይቲ ኣብ መላእ ሃገር ብውህደት ህዝብን ህዝባዊ ሰራዊትን ዝካየድ ዘሎ ሕርሻዊ ንጥፈታት፣ ነበርቲ ዝተፈላለያ ንኡሳን ዞባታት ደቡብ እውን ኣብ ተመሳሳሊ ዕዮ ተጸሚዶም ምህላዎም ወኪላት ኤሪና ሓቢሮም። እዚ ውጽኢቱ ኣብ ባይታ ብግብሪ ክንጸባረቕ ጀሚሩ ዘሎ ውሁድ ህዝባዊ ማእቶት፣ ክሳብ ምእታው ክራማት ብዝሓየለ ክቕጽል ምዃኑ እዮም ወደብቱ ዝሕብሩ። ወከልቲ ኤሪና ከካብ ቦትኡ ንዝለኣኽዎ ጸብጻብ ፍሮይን ፍጹም ኣወሃሂዳቶ ኣላ። ኣብ ዞባ ደቡብ ንኡሳን ዞባታት ሰንዓፈ፣ ዓዲ ዃላ፣ ሰገነይቲ፣ ጾሮና፣ ደቀምሓረን ማይ ምነን ምድላዋት ንክራማት፣ ብቐንዱ ድማ ምዕቃብ ማይን ሓመድን ዘጠቓልል ዝተፈላለየ ማእቶታዊ ንጥፈታት ከም እተሰላሰለ ወከልቲ ኤሪና ከካብ ቦትኡ ሓቢሮም። እቲ ብምትሕብባር ህዝብን ህዝባዊ ሰራዊትን ዝካየድ ዘሎ ማእቶታዊ ወፈራ፣ ምምድማድ መሬት ሕርሻ፣ ምስራሕ ቃናታዊ ዛላታትን ከትርታትን፣ ምጽጋን ጽርግያ፣ ምጽራግ ዒላታትን ካልእን ዘጠቓለለ እዩ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ሰንዓፈ መንእሰይ ሃብትሽ ተኽለብርሃን ኣብ ዝሃቦ ሓበሬታ፣ ዕላማ እቲ ማእቶት ብቐንዱ እቶታውነት ንምዕባይ፣ ከምኡውን ውሕስነት ምግቢ እንስሳ ንምርግጋጽን ቀላጥ ቦታታት ናብ ሓምላይ ንምቕያርን ምዃኑ ጠቒሱ፣ እቲ ስራሕ ብመጽናዕትን መሪሕነት ናይቶም ኣብ ኩሉ ምምሕዳራት ከባቢ ዝተመደቡ ሰብ ሞያ ሕርሻ ይካየድ ብምህላው፣ ዝያዳ ዘተኣማምን ከም ዝኾነ ኣብሪሁ። ሓላፊ ቁጠባዊ ልምዓት ንኡስ ዞባ ዓዲ ዃላ ኣቶ ብርሃነ ወልደስላሰ ብወገኑ፣ ኣብቲ ንኡስ ዞባ ነበርቲ ዓዲ ኣብርሃም፣ በተጼንን ዓዲ ቆራይን መዓልታዊ ኣስታት 700 ጉልበት ሰብ ብምውፋር፣ ኣብ ምስራሕ ዛላታት ኣድማዒ ንጥፈታት የካይዱ ከም ዘለዉ ሓቢሮም። ነበርቲ ምምሕዳር ከባቢ ሔቦ ንኡስ ዞባ ሰገነይቲ ከኣ፣ ምስ ኣባላት ህዝባዊ ሰራዊት ብምትሕብባር 30 ሄክታር ከስቲ ዝኽእል 3.5 ኪሎ ሜተር ዝንውሓቱ መእለዪ ውሕጅ ከም ዝጸገኑ ኣረዲኦም። ነበርቲ ምምሕዳራት ከባቢ ዓዲ ሓርገጽ፣ ዑና ዓንዶም፣ ዓዲ ኸረን፣ ጎበለ፣ ንኡስ ዞባ ጾሮና ብወገኖም፣ ብጋንታታት ማእቶት ተወዲቦም ኣብ ተመሳሳሊ ንጥፈታት ተጸሚዶም ከም ዘለዉ ተፈሊጡ። ነበርቲ ሃዳሙ ንኡስ ዞባ ደቀምሓረ እውን ኣስታት 11 ኪሎ ሜተር ዛላታት ከም ዝሰርሑ ዝገለጸ ኣመሓዳሪ እቲ ምምሕዳር ከባቢ ኣቶ ድሓኖም ተኽሉ፣ ዘካይድዎ ማእቶት ኣብ ርእሲ እቲ መሬት ብውሕጅ ከይፍገር ዘለዎ ተራ፣ ማእከል ከተማ ብውሕጅ ከይበላሾ ኣብ ምክልኻል ዓቢ ኣስተዋጽኦ ከም ዘለዎ ሓቢሮም። ኣብ ንኡስ ዞባ ማይ ምነ እውን ህዝቢ ምስ ሰራሕተኛታት ትካላት መንግስቲ ብምትሕብባር ማይን ሓመድን ኣብ ምዕቃብ ይነጥፍ ከም ዘሎ ካብቲ ቦታ ዝበጽሓና ሓበሬታ ኣረዲኡ።